ሰላም ሰላም ክቡራት ተኸታተልቲ፣ ከመይ ቀኒኹም? ኣብ ዘለኹሞ ሰላም ክትህልዉ በዓል ሙሉእ ተስፋ እየ። ንሎሚ ከዓ ከም ኩሉ ግዜ ሓንቲ ሓጋዚት ዝበልኩዋ ቪድዮ ሒዘ መፂአ ኣለኹ። ንሳ ከዓ እንታይ እያ? ብፈሊጥና ይኹን ከይፈለጥና ሴቭ ዝበልናዮ ፓስወርድና ወይ ስኢናዮ ዝነበርና ናይ ዝኾነ ዓይነት ኣካውንት ኮድ ማለት እዩ፣ እቲ ፓስወርድና ኣበይ ከይድና ኣብ ሞባይልና ንረኽቦ ኢና ክንርኢ። መብዛሕትኡ ግዜ ናይቲ ንጥቀመሉ ኣካውንት ከይተረዳእና ይኹን ወይ እንዳተረዳእና ኣብቲ ናትና ኣካውንት ሴቭ ኮይኑ ይጸኒሕ እዩ። ስለዚ ድሕሪ ግዜ እንተ ደኣ ረሲዕካዮ እቲ ፓስወርድኻ ኣበይ ከድካ ከም ትረኽቦ ኣብዛ ቪድዮ ክንርኢ ኢና። ኣብዛ ቪድዮ ብክልተ መገዲ ኢና ክንርኢ። እታ መጀመርያ ንሪኣ እንታይ እያ? ከመይ ጌርና እቲ ፓስወርድ ኣብታ ሞባይልና ማለት እዩ፣ ኣብቲ ሰቲንግ ናይ ሞባይልና ንረኽቦ። ኣብኡ እንተ ደኣ ስኢንናዮ ከዓ፣ እታ ካልኣይቲ ኣማራፂ ከዓ እንታይ እያ? ኣብቲ ንጥቀመሉ ብራውዘር ከም በዓል ክሮም ማለት እዩ፣ ጉግል ክሮም፣ ኣብኡ ከይድና ከመይ ጌርና ንረኽቦ ኢና ክንርኢ። እዛ ቪድዮ ኣብ ናይ ኣይፎን እያ ማለት እዩ። እንድሕር ደኣ እስኹም ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ እንተ ደኣ ኮይንኩም፣ ኣብ ትመጽእ ቪድዮ ብዛዕባ ኣብ ናይ ኤንድሮይድ ቴሌፎን ከዓ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴላት ማለት እዩ ከመይ ጌርካ ትረኽቦ ክዝርግሕ እየ። ስለዚ እንድሕር ተጠቀምቲ ሳምሱንግ ወይ ካልእ ዓይነት ተኮይንኩም ሳብስክራይብ ጌርኩም ጽንሑ፣ ትመጽእ ቪድዮ ብዛዕባ ሳምሱንግ ክዝርግሕ ስለ ዝኾንኩ ማለት እዩ። ኣብዛ ቪድዮ ግን፣ ኣብዛ ናይ ሎሚ ማለት እዩ፣ ከመይ ጌርና ኣብ ኣይፎን እቲ ኩሉ ፓስወርድና እቲ ኮድና ማለት እዩ ተመሊስና ንረኽቦ ኢና ክንርኢ። ስለዚ ናብታ ቪድዮ ክብለኩም እንታይ ኢና ክንገብር? መጀመርያ ኣብ ሰቲንግ ኢና ክንከይድ። ከም ኩሉ ግዜ ከም ንሪኦ ዘለና ኣብዚኣ ሰቲንግ ከይድና ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀና ስክሮል ጌርና ንታሕቲ ንወርድ እሞ ፓስወርድ ትብል ንደሊ። ፓስወርድስ እዚኣ ንሪኣ ዘለና፣ ኣብዚኣ ፓስወርድስ ንጥውቕ ማለት እዩ። ብድሕሪኡ እንታይ ክሓተና እዩ? ንዓይ ፌስ ኣይዲ ይሓተኒ ኣሎ። ናይቲ ንስኹም ከዓ እንድሕር ደኣ ፌስ ኣይዲ ተፀኒሕኩም ወይ ፌስ ኣይዲ ተዘይኮይኑ ወይ ድማ ፓስወርድ ናይታ ሞባይልኩም ናይቲ ስክሪን ማለት እዩ ክሓተኩም እዩ፣ ነቲ ሰኪሪቲ ግድን ክሓትት ስለ ዘለዎ ማለት እዩ። እምበርከስ ናብቲ ኩሉ ፓስወርድ ስለ ንኣቱ ዘለና ማለት እዩ። ብድሕሪኡ እሱ እቲ ናትኩም ኮድ ምስ መላእኩሞ ከምዚ ኢሉ ክመፀኩም እዩ። እቲ ናይ ኩሉ ዓይነት ኣፕሊኬሽን ማለት እዩ፣ ናይ ከም ንሪኦ ዘለና ናተይ ናይ ፌስቡክ፣ ናይ ኢንስታግራም፣ ናይ ብዙሕ ብዙሕ ኣፕሊኬሽናት ኣነ ዝጥቀመሉ ማለት እዩ። እቲ ናቱ ናይ ኩሉ ኣካውንት እቲ ፓስወርድ ኣብዚ ይመፅእ፣ ኣብዚ እቲ ኣካውንት ማለት እዩ። መጀመርያ ከምዚ ኢሉ መፂእኒ ኣሎ ማለት እዩ። ንኣብነት እንተ ደኣ ብዛዕባ ኣብዛ ናይ ፌስቡክ ወይ ናይ ኢንስታግራም ኣትየ እቲ ፓስወርድ ክሪኦ እንተ ደኣ ተደልየ እንታይ እየ ክገብር? ካብዚአን ክመርፅ እየ። ካብኡ ኣብቲ ኣካውንት ክኣቱ ኣለኒ ማለት እዩ። ንኣብነት እንድሕር ናይ ፌስቡክ ፓስወርደይ ክፈልጦ እንተ ደኣ ደልየ ኣብዛ ናይ ፌስቡክ ዘላ እዚኣ ንሪኣ ዘለና ኣብዚኣ ይጥውቕ ማለት እዩ። ብድሕሪኡ ከምዚ ኢሉ ክመፀኒ እዩ ማለት እዩ። ንሪኦ ዘለና እቲ ኣብቲ ቀዳማይ እቲ ዩዘርኔም እቲ ናትካ ማለት እዩ ናይቲ ኣካውንትና፣ ኣብታ ትሕቲኣ ድማ እዛ ሕጂ ዝፀልሚታ ዘላ እቲ ፓስወርድ ማለት እዩ። ከምዚ ኢሉ ክመፅእ እዩ። ድሕሪኡ ከም ዝብል ምስ መፀና እንተ ደኣ ኣብቲ ፓስወርድ ዝብል ናይቲ ዝደለናዮ ኣካውንት ማለት እዩ፣ ኣብቲ መጀመርያ ነጥቢ ነጥቢ እዩ ዝመፅእ። ድሓር ኣብቲ ፓስወርድ ኣብቲ ነጥቢ ነጥቢ እንተ ደኣ ጠዊቕና እቲ ናትና ፓስወርድ ከም ዝረአ ይመፀና ማለት እዩ። ስለዚ ከምዚ ጌርና ብድሕሪኡ ተደሊና ኣብኡ ጠዊቕና ኮፒ ኢልና ዲና ወይ ዝኾነ ነገር ጌርና ናብቲ ናትና ኣካውንት ከይድና ክንከፍቶ ንኽእል ኢና ማለት እዩ። ልክዕ ከምዚ ኣብዚኣ ዝረኣናዮ ናብ ኩሉ ኣካውንት ከምዚ ጌርና ኣብዚ ዘሎ ኣካውንት ማለት እዩ ኣብኡ እንዳኣተና እቲ ናትና ኣየናይ ከም ዝኾነ እቲ ፓስወርድ ክንሪኦ ንኽእል ኢና ማለት እዩ። ብዘይካዚ ከዓ እታ ካልኣይቲ ኣማራፂ ከዓ እንታይ ኣላ? እንተ ደኣ ኣብዚ ተስኢንናዮ እቲ ዝደለናዮ ኣካውንት ማለት እዩ፣ ኣብዚ ተዘይረኺብናዮ ከዓ ኣበይ ክፀንሕ ይኽእል እዩ? ኣብ ሞባይልና ንኣብነት ኣብ ኢንተርነት ዝኾነ ክንደሊ ከለና እቲ ከም ዌብ ብራውዘር ንጥቀመሉ ሳፋሪ ክኸውን ይኽእል ወይ ጉግል ክሮም ክኸውን ይኽእል። ኣብቲ ንጥቀመሉ ኣካውንት ከይድና ንኣብነት እንተ ደኣ ክሮም ንጥቀም ተኾይንና፣ እዚ ጉግል ክሮም ንጥቀም ተኾይንና ከም ንሪኦ ዘለና ኣብዚ ኣፕሊኬሽን ንኸይድ እሞ ብድሕሪኡ ከም ዝብል እቲያ ክሮም ምስ መፀትና ኣብዚኣ ታሕቲ ሰለስተ ነጥቢ ዘላ ኣብዚኣ ማለት እዩ ኣብዚኣ ንጥውቕ። ብድሕሪኡ ከም ዝብል ምስ መፀ እንታይ ንገብር? እዚ ንየማን ስክሮል ጌርና ከምዚ ጌርና ሸር ኣቢልና ፓስወርድ ትብል ንደሊ ማለት እዩ። ብድሕሪኡ ኣብዚ ከም ንሪኦ ዘለና እዚኣ ካልኣይቲ ዘላ ፓስወርድ ማናጀር ትብል ዘላ ኣብኣ ንጥውቕ ማለት እዩ። ድሕሪኡ ልክዕ ኣብቲ ናይ መጀመርያ እቲ ኮድ ክሓተና እዩ፣ እቲ ናትና ስክሪንና ንኸፍተሉ ወይ ሞባይልና ንኸፍተሉ ኮድ ማለት እዩ። እሱ ንመልኦ። ብድሕሪኡ እቲ ኮድ ናትና ምስ መላእናዮ ናይ ኩሉ ዓይነት ኣካውንቲ ኣብዚ ከምዚ ኢሉ ክመፀና እዩ ማለት እዩ። እቲ ኣብዚ ሴቭ ዝበልናዮ ኣካውንት ማለት እዩ። ከም ንሪኦ ዘለና ብዙሕ ኣካውንትታት እቲ ፓስወርድ ማለት እዩ። ብድሕሪኡ ነቲ ፓስወርድ ክንሪኦ ተደሊና ልክዕ ከምታ መጀመርያ ዝገበርናዮ ኣብታ ቀዳመይቲ ናይታ ሞባይል ሴቲንግ፣ ኣብዚ ከዓኒ ልክዕ ከምኡ ኣብቲ ዝደለናዮ ዓይነት ኣካውንት መሪፅና ኣብኡ ንጥውቕ ማለት እዩ። ድሓር ከምዚ ኢሉ ናብቲ ቦታ ክወስደና እዩ። ብድሕሪኡ እዚ ፓስወርድ ናትና ከም ንሪኦ ዘለና ነጥቢ ነጥቢ ጥራይ ኣሎ። ኣብታ ናይ ዓይኒ ምልክት ዘላ ኣብኣ ጠዊቕና እቲ ፓስወርድ እንታይ ምዃኑ ከምዚ ጌርና ክንርኢ ንኽእል ማለት እዩ። ስለዚ ብክልተ መገዲ ጌርና እቲ ናትና ፓስወርድ ወይ ስኢንናዮ ወይ ጠፊኡና ዝነበረ ፓስወርድና ናይ ዝኾነ ኣካውንት ማለት እዩ ክንረኽቦ ንኽእል ኢና፣ እዚ ኣብ ኣይፎን ማለት እዩ። ስለዚ በዘን ክልተ መገዲ ጌርና እቲ ዝደለናዮ ዓይነት ኣካውንት ክንረኽቦ ንኽእል ኢና ማለት እዩ። ከምቲ ቀዲመ ዝበልክዎ እንተ ደኣ ተጠቀምቲ ኤንድሮይድ ከም በዓል ሳምሱንግ ወይ ኦፖ ወይ ካልእ ዓይነት ሞዴል ሞባይላት እንተ ደኣ ኮይንኩም ከመይ ጌርና ንረኽቦ ኣብቲ መጽእ ቪድዮ ክዝርግሐ። እምበኣርከስ ናይ ሎሚ ቪድዮ እዚኣ ነይራ። ኣብ ዝመጽእ ብኻልእ ቪድዮ ክሳብ ንራኸብ ብሩኽ ቅነ። ቻው።